ነተን ኣዋልድ ከ መን እዩ መሪጹ ኣምጺወን? ጽባቐኤን መወዳድርቲ ኣልቦ እዩ። ሓቂ ትባረክ ክንዲ ገለ ክንሱ ብወዳት የዕለቕልቕ ቦታ ክሰኣኑ። መቸም ሽዓ ዓይነይ ሓጺበ፣ ስምዒተይ ኣነቓቒሐ፣ ተዘናጊዐ ናብ ስድራይ ተመለስኩ። የግዳስ እንታይ ከም ዝኾንኩ ንጽባሒቲ ቀሲነ ኮፍ ክብል ኣይከኣልኩን። ኩሉ ነብሰይ ኪድ ናብ ዝኾነት ጓል እንዳበለ ደፋፍኣኒ። ብኮፈይ ጓል ኣብ ጥቓይ ዘየላ ክንሱን ዋላ እቲ መንደቕ ከይተረፈ ጓል ኮይና ተረኣየኒ። ስምዒተይ ብጣዕሚ ሓወጸኒ። እንታይ ዝኸውን ዘለኹ እንዳበልኩም ነብሰይ እኳ ከረጋግእ እንተፈተንኩ ወይን በቃ ብሕጽር ዝበለ ኮፍ ከልኣኒ። መወዳእትኡ ናይዚኣ ፍታሕ ናብቲ ናይ ገንዘብ ከይደ ነብሰይ ምርግጋእ እዩ ስለ ዝበልኩም ናብቲ ዝተዘናጋዕኩሉ ባር ኣበልኩም። ኤውሮጳ ዝቕመጥ ኣበይነትን ሃገርን ሰብ ብድብድቡ ግና መምሃሪ እንተኾነ ኢለ ዛንታ ከካፍል መሪጸ ኣለኹ። ተስፋ ገብር ከኣ ምናልባት ከምዚ ከማይ ዓያሹ እንተለኹም ካብ ጌጋኹም ክትመሃሩ። ብዝኾነ ብዙሕ ኮለል ከይበልኩ ናብቲ ዘምጽኣኒ ጉዳይ ከብል። ኣብ ኤውሮጳ ከምቲ ኩሉ ሰብ ዝኣትዎ ብሳሕራን ባሕርን ገይረ ኣትየ። ኣትየን ኣይሓመኩን፣ ትኽ ኢለ ናብ ስራሕ ኣቢለ። ላዕልን ታሕትን ክብል እንታይ እዋኑ 5 ዓመት ከማን ሓሊፉ ኣይተረድኣንን። ኣብዘን 5 ዓመታት ንፈውስ መሓላ እኳ ኣየዕረፍኩን። ዳርጋ 24 ሰዓት ይሰርሕ እንተበልኩ ምግናን ኣይኮነን። ኣብ ማሕበራዊ ህይወት ይኹን ካልእ ፈጺመ ሕውስ ኣይነበርኩን። ገንዘብ እንተኾነ እንትርፎ ሓገዝ ገለ ክገብር እንተዘይኮንኩ ብጌጋ እኳ ንካልእ ተወሳኺ ነገር ኣውጺአ ኣይፈልጥን። ከም ውጽኢቱ ኸኣ ኣሽሓት ክሕዝ ኣይተጸገምኩን። እምበርከ ከምቶም ብዘይ ዓቐን ኣብ ባራት ዝሰትዩ ኣይሰቲ፣ ከምቶም ፋሽን መጸ ዝኸበረ ክዳውንቲ ጫማ ዝኽደኑ ኣይተኸደንኩም። ክወሓለል ግድን እዩ። ሕጂ ኮይነ ክሓስቦ ከለኹ ክልተ ቅያር ስረ ጫማ ነይርናኒ፣ ንዐን እንዳበራረኻ ምኽዳን እዩ። ኣብ ጓል ደረጃ እንተመጺና እውን ዋላ እኳ ኣብቲ ዘለኹ ከተማ ብዙሓት ኣዋልድ እንተነበራ ንፈውስ መሓላ እኳ ቆልሕ ኢለየን ኣይፈልጥን። ብካልእ ኣዘራርባ ኣብ ውሽጢ 5 ዓመት ዋላ ሓደ ስጋ ርክብ ኣይፈጸምኩን። ስጋ ርክብ እንታይ ኢሉ ሰብ እንተዝሓተኒ እንድዒ ክብል ካልኢት ኣይምጥፋእኹን። ዋላ ንምንታይ ጥራሕ ነብሳ ኣይረኸባን ኣብቲ ሰዓት ስምዒተይ ዝለዓል ኣይመስለንን ነይሩ። ንዝኾነት ጓል እንትርፎ ከምዚ ከማይ ሰብ ምዃና ጥራሕ እምበር ብካልእ ፈጺመ ሓሲበ ኣይፈልጥን። ቅድሚ 5 ዓመት ማለት ቅድሚ ናብ ኤውሮጳ ምእታወይ ግና ውጥር ዝበለ ዋላ ብክዳን ዝተሸፈነ ኣጥባት ክርኢ ከለኹ ከማን እርስንስን ዝብለኒ ነይሩ። ብዝኾነ ህይወት ብኸምዚ እንዳቐጸለ ሓደ ግዜ ዳርጋ ናብ ሻድሻይ ዓመተይ እንዳተቓረብኩ ከለኹ ስድራይ ኣታ ወደይ ናፊቕናካ እኮ ምጻና እንዳበሉ ምስ ረበሹኒ ክኸይድ ወሰንኩ። ምዃኑ ሓቃቶም እዩ። ወርሓዊ ስራሕ ክገብር ደዊለ እንተተባሂለ መልእኽቲ ምስ ሰደድኩ በጺሕኩም ዶ ምባል ካብ 2 ደቂቕ ዘይተሓለፈን ወይ ከኣ ነይረ ነይረ ድሕሪ 3 ወርሕን 10 ደቓይቕ ጥራሕ እዩ። ግና ሕምቀት ምዃኑ ስለ ዝተረድኣኒ ዋላ ደኣ ይደሓር እምበር ማለት ስድራይ ርእየ ምስ ተመለስኩ ብዙሕ መነቓቕሒ ነገር ተማሂረ ስለ ዝመጻኹ ህይወተይ ከም ብሓድሽ ቃንየ ኣንጻር ናይቲ ዝነበርኩዎ ዝጓዓዝ ዘለኹ። ክዳውንተይ ጠራኒፈ ብህይወተይ ንመጀመርታ ግዜ ናብ ነፋሪት ክድይብ ተበገስኩ። ዋላ እኳ ደፋር ኢለ ንነብሰይ ኩሉ ግዜ የእምና እኳ እንተኾንኩ፣ የግዳስ ኣብ ውሽጢ መዓርፎ ነፈርቲ ግና ከም ፈለማይ መጠን ደንበርበር ካብ ምባል ኣየምለጥኩን። ግና ናይ ህይወት ተመክሮ ስለ ዝበልኩ ብዙሕ ግዲ ኣይገበርኩሉን። እምበር ፍሉጥ እዩ፣ ደንበርበር ክብል ዝረኣዩ ምስኪናይ ወዲ ኢሎም ይኾኑ መቸም። ከም ዘይብጻሕ የለን። ድሕሪ ክንደይ ነቶም ንዓይ ከዕብዩ ትንፋሶም ክሳዕ ክትወጽእ ትደሊ ዝጸዓሩ ስድራይ ክርኢ በቃዕኩ። ሓንቲ ዝበልክዋ ነገር እንተነይራ ሓቂ ዘረባ ንሰማይ ኣንቃዕሪረ ተመስገን ኣምላኸይ እዩ። ሰብ ዝናፍቕ ኣይመስለን ነይሩ እሞ፣ እርኢ ምስ ኣበልኩም ግዲ ነይቲ ዝተኣከበ ናፍቆት ኮይኑ ንብዓት ሕንቕንቕ በለኒ። ኮይኑ ግና ከም ወዲ መጠን ክተብዕ ስለ ዝነበረኒ ብሓይሊ ንውሽጢ ስሒበ ዓገትክዎ። ጠጥዕሙ እንዳዓለልና እውን ናብቲ ኣቐዲመ ዝተኻረኽዎ እሞ ስድራ ካብ ኤርትራ ቀዲሞም ዝኣተው ጌስት ሃውስ ኣምራሕና። ሰዓት 10 ናይ ምሸት ኣብኡ በጺሐ። ድካም እውን ነይሩኒ፣ የግዳስ ግድን ምስ ስድራይ ክዕልል ስለ ዘለኒ ከዕርፍ ከማን ኣይበልኩን። ከምኣ ኢለ ጠጥዕሙ ክዕልል ሓደርኩ። ንጽባሒቱ ግና ኣይትሕስውኒ፣ ድሕሪ ቀትሪ ጸሓይ ኣብ ምጥላቓ እየ ተሲኤ። እዚ ከማን ኣብ ጃሃ ገለ መግቢ ውሰድ ስለ ዝበለኒ እምበር፣ ከምኣ ኢለ እንተ ዘውግሐ ምጸላእኩን። እምበርከ ንመጀመርታ ግዜ ኡፍ ኢለ ብዘይ ስራሕ ጉያ ስለ ዝደቀስኩ ብዝኾነ። ዕላለይ ከይነውሓኩም ናይ ስድራይ ኣብ ቦትኡ ከሎ ናብቲ ዘጋጠመኒ ምግጣም እኳ ዘይኮነስ ብባዕለይ ዝኣተኽዎ ጉዳይ ከብለኩም። ንዓናይ ንዘናጋዕ ኢሎም መቸም ኣብ መእተዊ ድሕሪ ሰለስተ መዓልቲ ናብ ሓደ ባር ይወስዱኒ። እቲ ባር ብብዙሕ ደቂ ኣንስትዮ ደቂ ተባዕትዮ ዘዕለቕለቐ እዩ። ኣብ ነፍሲ ወከፍ ጣውላ ብጀካና እምበር ወዲ ምስ ጓል ገለ መሊእኻ ትርኢ። ዳርጋ ጥራሕ ነብሰን ክትለን ትኽእል ኣዋልድ እውን ናብዝን ናብትን ክብላ ተዓዘብኩ። ከም ትዕዝብተይ እንተኾይኑ ነብሰን ሂበን ገንዘብ ዝቕበላ እየን እምበርከ ንዘዝመጸ ዘዝወጸ ህግብግብ ይብላ ስለ ዝነበራ። ጸኒሐን ከም ዝሰማዕኩ ኣብቲ ገዛ ተቖጺረን ከም ዝሰርሓ ዝደለየን ሰብ ሒዝወን ይኸይድ ወይ ኣብቲ ውሽጢ ባር ዘሎ መደቀሲ ክወስደን ይኽእል እዩ። ሽዑ እምበኣር ግዲ ሓንጎለይ ዝተፈላለየ በብዓይነቱ ቆራጽ መራጽ ዝተኸደና ኣዋልድ ደጋጊሙ ርእዩ ዘይሕሰብ ሓሲቡ ስምዒተይ ከይተፈለጠ ድሕሪ ክንደይ ዓመታት ክለዓል ጀመረ። መላእ ኣካላተይ ተነቓቒሑ ግና ወላ ናይቲ ዝሰተኹዎ መስተ ክኸውን ይኽእል እዩ። እተን ኣዋልድ ከ መን እዩ መሪጹ ኣምጺእወን ጽባቐአን መወዳድርቲ ኣልቦ እዩ። ሓቂ እቲ ባር ክንዲ ገለ ክንሱ ብወዳት የዕለቕሊቕ ቦታ ክሰኣኑ። መቸም ሽዓ ዓይነይ ሓጺበ ስምዒተይ ኣነቓቒሐ ተዘናጊዐ ናብ ስድራይ ተመለስኩ። የግዳስ እንታይ ከም ዝኾንኩ ንጽባሒት ቀሲነ ኮፍ ክብል ኣይከኣልኩን። ኩሉ ነብሰይ ኪድ ናብ ዝኾነት ጓል እንዳበለ ደፋፍኣኒ። ብኮፈይ ጓል ኣብ ጥቓይ ዘየላ ክንሳ ዋላ እቲ መንደቕ ከይተረፈ ጓል ኮይኑ ተራእየኒ። ስምዒተይ ብጣዕሚ ሓወጸኒ። እንታይ ዝኸውን ዘለኹ እንዳበልኩ ነብሰይ እኳ ከረጋግእ እንተበልኩ በየን በቃ ብሕጽር ዝበለ ኮፍ ከልኣኒ። መወዳእትኡ ናይዚኣ ፍታሕ ናብተን ናይ ገንዘብ ከይደ ነብሰይ ምርግጋእ ስለ ዝበልኩ ናብቲ ዝተዘናእኩሉ ባር ከይደ ሓንቲ ቢራ ኣዝየ የማን ጸጋም ደጋጊመ ተዓዘብኩ። ኣቤት ጽባቐ ቁንጅና እንታይ እሞ ዓብስ እንዳበልኩ ካብ ሓንቲ ናብ ሓንቲ ክናጠር ከይተጸወት ሓንቲ መሰስ ኢላ መጺኣ ኣብዚ ኮፍ ምባል ይፍቀድ ድዩ በለትኒ ብኣምሓርኛ ገይራ። ቁሩብ ማይ መስተይ ዝኸውን ቋንቋ ኣለኒ። እወ በልኩ እንኮላይ ርእሰይ እንዳነቕነቕኩ በቲ ናታ ቋንቋ እንዳሰሓቐት ኮፍ በለት እሞ ስቕ ኢላ ክትዕዘበኒ ድሕሪ ምጽናሕ ጋሻ ከም ዝኾንኩ ሓበረትኒ። ኣትወ እንዳበልኩ ብውሽጠይ ዝኾነ ክትሰቲ ምስ ተወከስኩዋ ሃራ በለት። ኮይኑን በቲ ዘለኒ ክደራገም መዓር ሽኮረይ ክትብል ብቋንቋ ክንወሓድ ግዜ ኣይወሰድናን። እሞ ከመይ እናበለት ዝሰተኹ መስተ ኣዲኡ ትቁጸሮ። እንታይ ከመይ ኢና ንኺድ እምበር እንዳበልኩ በቲ ዝተረዳድኣኒ መሰረት ናብ ካልእ ሆቴል ሒዛትኒ ከደት። ኣብ ዓራት ክንድይብን ናብቲ ጉዳይ ክንኣቱ ግዜ ኣይወሰድናን። ሰብነተይ ሓዊ ከም ተዘርኦ ጽቡቕ ገይሩ ዝፍለጥ ነይሩ። ሓዊ ብሓዊ ኸዓ ቃል ቃል ዘብል ናይ ስምዒት እምበር ክዳውንታ በብሓደ ኣውጺኣ ከምታ ዝተፈጠረታ ምስ ኮነት እሞ ኣይንቐጽሎ እዩ። ዝተረዳእኩም ይረዳእኩም፣ ዘይተረዳእኩም ግና ይትረፈኩም። ብዝኾነ ምስታ ምጭውቲ ጓል ድሒረስ ደጊመ ደጋጊመ ዝግበር ምስ ገበርኩ ተባኣታይ ድቃስ ሒዙኒ ሕልም በለ። ኣብቲ ሰዓት ዘለኒ ዘበለ ጓል ሒዛቶ ክትስወር ትኽእል ነይራ። እምበርከ ዋላ ፈንጂ እንተተኮሰ ከማን ኣይምተሳእኹን ነይረ። የግዳስ ደሓን ትእቶ ኣይወዓለቶን። ድሓር ክንደይን ክትከይድ ስለ ዝደለየት ሕሳብ ይክፈለኒ ምስ በለትኒ ዘረባ ከየብዛሕኹ ልዕሊ ዝሓቶ ሰለስተ ዕጽፊ ምስ ሃብክዋ ዝተሓጎሰቶ ታሕጓስ ክምስ ኣበለኒ። ኣብ ዝኾነ ሰዓት ምስ ትደልየኒ ደውለለይ ኢኻ ኢላትኒ ቴሌፎና ገዲፋ ኣብ ኣፈይ ስዒማ ታክሲ ክሰደልካ ክትከይድ ኣብ ዘለኹ ሰዓት ንገረኒ ወሲኻ ተኣዝረት። ካበይ ከም ዝመጻኹ ከም ዝመስለኒ ኣይሰሓተቶን። በቃ ካብዚኣ መዓልቲ ንኔው ንስድራይ ዳርጋ ኣብ ጸላም ዝጠፍአ መርፍእ ኮይኑ እዩ። ኣታ ናበይ ኢኻ ትኸይድ ዘለኻ? የዕልና እባ። መን ክሰምዖ? ኣይ ዘይልመድ እንድየ ለሚደ ግዲ ኣለኹ። ንእሽተይ ትሳለጥ ናይ ስራሕ ጉዳይ ስለ ዘለና ምኽንያት እዩ። ንሕና ዘይንፈልጦ ስራሕ ደኣ እንታይ እዩ? ኣላ ኣቦይ ኣደይ። ንስኹም ኣይኮንኩምን ኣነ ንባዕለይ እንተ ዝፈልጦ ደስ ምስ በለኒ እንዳበልኩ ምስ ውሽጠይ ቀልጢፈ ክምለስ እየ እንዳበልኩ ብኣ ገይረ ሽርብ። ናበይ ዶ ትብሉ ትሕልዉ ናብታ ጓል ናብኣ እየ ዝድውል። ብሓጎስ መጺኣ ባዕላ እያ መሪሓ ናብ ዝኾነ መደቀሲ ዘሎ ቦታ ትወስደኒ። በቃ ንሰቲ በብዓይነቱ መግቢ ንበልዕ መወዳእታኡ ኸኣ ክሳዕ ፍግዕ ዝብለኒ ድሌተይ ምስኣ እገብር። መዓልቲ በዚኣ ትውዳእ። መሊስካ ንጽባሒቱ ትድውል ካብ ከተማ ወጻኢ ንኸይድ ትበልዕ ትሰቲ ሽዑ ናብ ዓራት። ንሳ መልክዓን ቁመናኣን ብኸመይ ናብቲ ስራሕ ከም ዝኣተወት ከማን እንድዒ ብዝኾነ ናይ ከምኡታት ግርም ተመክሮ እዩ ዘለዋ። ንወዲ ተባዕታይ ከመይ ገይራ ትሕዞን ተዕግቦን ኣጸቢቓ ትፈልጥ። ክዳውንታ በብሓደ እንዳውጽአት ናብዝን ናብትን ክትድርብዮ ከላ መቸም ንሳን ከክንዲ ገለ ፓፓዮ ዝኣክል ኣጥባታ ተደማሚሩ ካብዚ ንባዕልኩም መልእዎ፣ ኣብ ዘይተደልየ ነገር ከይንኣቱ። በቃ ተተሓሒዝካ ናብቲ ጉዳይ። ንግዚኡ ዝተኻረኽዎ ሰበይቲ ክሳብ ትመስለኒ ኣብ ዝደለኽዎ ሰዓት ግዜ እንዳጸዋዕኹ ድላየይ ይገብር። ወረ ሰበይትኻስ እኳ ምናልባት ሎሚ ሕማቕ ዘለኹ ትብለካ። ብዝኾነ መዓልቲ መዓልቲ እንዳተኻኸ ክመጽእ ከሎ ብኡ መጠን እውን ጁባይ እንዳጎደለ መጺኡ። ኣብ ውሽጢ ክልተ ሰሙን ምስኣ ጥራሕ ዘጥፋእኽዎ ገንዘብ መን ይቁጸሮ እዩ? ግና ካብ ተግባራተይ ክቁጠብ ኣይተረኣኹን። በዚ እውን ኣታ ወደይ ንዓኻ ኢልና ዶ ኣይኮናን ካብ ሃገርና መጺና? እዋእ ናበይ ኢኻ ሸረብ ትብል ዘለኻ? እንዳበለት ኣደይ ክትገንሓኒ ምሽ የዕለኩም ኣለኹ ክንብል ተረባረብና። ጓል ሕማቕ ወልፊ እያ ኮይናትኒ። በቃ ካብ ምስራይ ምስኣ ክሕሉ ይደሊ። ነዛ ምስኦም ዘይጠቕማ ግዜ ኮፍ ዝብላ ብጣዕሚ ዓቕሊ ዝጸበኒ። ኣብ መኪና ይወጽእ ሽዑ ናብታ ጓል ይድውል፣ ተተሓሒዝና ዓለምና ንርኢ። ስጋዊ ርክብ ኣብታ ዝተራኸብናላ ደጋጊምና ኢና ንፍጽም። ክትሕቆፈካ ከላ ተፈለያ ተፈለያ ኣይመጽኣካን እዩ። ብኡ መጠን ዝፈስስ ገንዘብ ግና ዘረባ የድልዮን እዩ። ዝረኣየኒ ምዝንጋዕ ምድቃስ እዩ በቃ። ከምዛ ተኣሲሩ ዝተፈትሐ ከልቢ ፋሉል እየ ተቐይረ። ሕጂ ኮይነ ክሓስቦ ከለኹ ኣብ ምንታይ ህይወት ኣትየ ከም ዝነበርኩ ብጣዕሚ ዘገረመኒ። ብዝኾነ መዓረይ ሽኮረይ እንዳበለት ከተዘናግዓኒ፣ ኣነ ኸኣ ናብኣ ደጋጊመ ክድውል ናይ ምብጋስ ሰዓት ኣኺሉ። ዘይኮይኑ ኮይኑ እምበር ሓደ ወርሒ እንተዝውስኽ ኣይምጸላእኹን። እንታይ ገይራትለይ እንድዒ ንሳ ባዕላ ጥራሕ ትፈልጦ። እንተ ኣነ ግና ምስ ስድራይ ክፈላለ ዘይከበደኒ ካብኣ ግና ጸላእላእ በለኒ። ስድራይ እውን ከም ዘይተሓጎሱለይ ኣይሰሓትኩን። ምዃን ሓቃቶም እዮም። ምስኦም ክንደይ ዝኸውን ግዜ የሕሊፍካ እንተትብሉኒ ስቕጦ ምስ መኽደኑ ምባል ይሓይሽ። የግዳስ ኣመና ከም ዘጓሕኾም ዘይከሓድ ሓቂ እዩ። ጓል ከም ዝኸይድ ኣይፈለጠትን። ናይ መወዳእታ ምሸት ኣብቲ ዓራት ጠንቀላላእ ክንብል ኣምሲና ሓዲርና። ንጽባሒቱ ብሓባር ወጺና። ካብቲ ዝግብኣ ንላዕሊ ሕፍስ ዝበለ ገንዘብ ሂበ ክድውለላ ምዃነይ ሓቢረ ብደወይ ካብ ቅድመይ ክሳብ ትስወር ኣፋነኽዎም። ኣብ ህይወታ ሙሉእ ዘይርሳዕ ተዘክሮ ከም ዝገደፍኩላ ኣይስሕቶን እየ። ምናልባት 1000 ዓመት ንበር እንዳበለት ትምርቐኒ ትሕሉ። ምዃን ከመይ ዘይትምረቕ? ምሳይ ትበልዕ ትሰቲ፣ ክዳን ይኸድና፣ ኩሉ ወጻኢታ ሸፊነ ገንዘብ ሂበ እንዳፋነኽዋ ደኣ እዚ ኸማን እንታይ እስከ ኣለዎ ነቶም መሳኺን ሓሙሽተ ሓሙሽተ ሚእቲ እንተዝህቦም። ብዝኾነ ገዛ ተመሊሰ ንብረተይ ጠራሪፈ ንስድራይ ብሕዝኖም ከለዉ ተፋንየ ድሕሪ ሓደ መዓልቲ ናብ ነፋሪት ደየብኩ። ልክዕ ምስ ደየብኩ ኣብ 10 ደቂቕ ግና ዘጥፋእኽዎ ገንዘብ ጸብጽቦ እስከ እንዳበለ ሕልናይ ክወቕሰኒ ጀመረ። ተቖጺሩ ዘይውዳእ ገንዘብ ከም ዘጥፋእኩ ኣይሰሓቶን እየ። የግዳስ ነብሰይ ከዕሽዋ ስለ ዝነበረኒ ዘይሞ ጽቡቕ ግዜ የሕሊፈ ተዘናጊዐ እንዳበልኩ ከደዓዕስ ፈተንኩ። እንታይ እሞ ፈጺሙ ክሰደኒ ስለ ዘይከኣለ በብሓደ ክጽብጽቦ ምስ ጀመርኩ ባዕለይ ኣጥፊኤ ክንሰይ ሰንበድኩ። ክንደይ ዝኸውን ኣይትበሉኒ። ኣብኣ እንከላ ብድብድቡ የግዳስ መቁጸሪ ዘይብሉ ምዃኑ ክሕብረኩም ይፈቱ። ነቲ ገንዘብ ብሓደ መዓልቲ ከም ዘይኣከብኩ ይፈልጥ እየ። ኣብ ውሽጢ ሓደ ወርሒ በቲነ ምምጽኤ ግና ከይተሓሰበኒ ኣይተረፈን። ዕርቃነይ ተሪፈ እንተበልኩ ምግናን ኣይኮነን። ነፋሪት ኣብ ዝቕመጠሉ ሃገር እንዳቐረበት ክትመጽእ ከላ ብኡ መጠኑ ጣዕሳይ እንዳበረኸ መጸ። ውረድ ምስ በልኩ እሞ እንታይ ዓይነት ህይወት ይጽበየኒ ከም ዘሎ ስለ ዝፈለጥኩ ኣሕ እንዳበልኩ ዘይውጻእ ጣዕሳ ኣብ ዝባነይ ተሓንጊጠ ሻንጣይ እንዳጎተትኩ ንገዛይ። ኣብዚ መገሻ ክልተ ነገር ከሲረ፣ ስድራይን ገንዘበይን። ንዓይ ኢሎም እዚ ኩሉ ተጓዒዞም ከምዛ ዘይመጹ ዋላ ሓደ ግዜ ዘይምሃበይ ናይ ጌጋ ጌጋ፣ ናይ ዕሽነት ዕሽነት እዩ። እቲ ካልእ ኸኣ ዘጥፋእኽዎ ገንዘብ። ዝኾነ ሰብ ካባይ ክመሃር ክኽእል ኣለዎ። ንሰብ ኣይትዘናጋዕ ክትብሎ ኣይትኽእልን ኢኻ። የግዳስ እቲ ንገብሮ ዘበለ ብዓቐን ብኣግባቡን ቀዳምነት ክወሃብ ዝግብኦ ቀዳምነት እንዳሃብና። ካብኡ ዝተረፈ ከኣ ድቃስ ስኢንና ዝኣከብናዮ ገንዘብ ኣክንዲ ቁም ነገር ንገብረሉ ኣብ መስተን ኣዋልድን ክነጥፍኦ የብልናን። ኣነ ዘጥፋእኽዎ ገንዘብ ብዘይ ቀልዓለም ወሲኽካ ገዛ ክገዝኣሉ ምስ ከኣልኩ ግና ዝተካእዎ ስለ ዘይሕፈስ ብድሕሪ ሕጂ ንኸይከብኦ ክጥንቀቕ ከም ዘለኒ ምስ ነብሰይ ተረዳዲኤ። ሓቂ ዘረባ እንታይ ክደግም፣ እዚ ኩሉ ካብ ማሕበራዊ ህይወት ተኣልየ ዝኣከብክዎ ገንዘብ ኣይ ሰሙን ሳልስቲ በታቲነዮ። የግዳስ ብዙሕ ነገር ስለ ዝተመሃርኩ ንዓለም ብካልእ ሸነኻ ጠሚተ ዝያዳ ኣፍራዪ ኮይነ ኣለኹ። ብዝኾነ ተስፋ ይገብር ሓሳበይ ተረዲእኩም ገለ ተማሃርኩም ክትኮኑ። ህይወት ሓጻር እያ። ግዜናን ጉልበትናን ገንዘብናን ኣብ ግቡእ መዋላ ነውዕሎ እንዳበልኩ ሰላም ህይወት እንዳተመነኹ ዕላል ናይ ህይወተይ በዚ ይዓጹ።